ሼር በሎ ታድ ሼር በሎ ሼር በሎ ስነ ስርዓት ሕዝመታ ደስቲኖ ነዚያሪ ተኻበላ ነዝብ ዝሕጂ ግዜ አጋጢሙ ዘሎ መንጎ ደለይት ፍትሒ መሃሪት ክትከውን ስለ ትኽእል ኢልኩም ነዛ ክሊፕ ዝሰደድኩም ለይ ቴንክ ዩ ሶ ማች ክብረት ሃበለ ያህዋት ፍቅርን ስኒትን ማዕርግ እንደይ ጸሚኡ ወሎ ህዝብና ዘመላኽቲ ማለት ሌትስ ጎ የፖለቲካ የልዩነት መድረክ ውስጥ ላይ ካየናቸው ልዩነቶች ሁሉ ትልቁ ልዩነት በኢትዮጵያ ጠቅላይ ሚኒስትር ዶክተር አብይ አህመድ እና በአቶ ጌታቸው ረዳ መካከል የተፈጠሩት ልዩነቶች የሰማይና የምድር የሚያክሉ ልዩነቶች እንደነበሩ እናስታውሳለን። አሞንጎ ጌታቸው ረዳን ዶክተር አብይ አህመድን ተፈጢሩ ዝነበረ ፍልልይ ናይ ሰማይን ምድርን ፍልልይ ከም ዝነበረ ኩላትና ንዝክሮ ሐቂ ይድብለና ዘሎ ምድር ፍጻሜዋ እስኪመጣ በእግዚአብሔር ምህረት ከዚህ ምድር ማዶ የሚገናኙ ሰዎች እንጂ ድጋሜ በኢትዮጵያ ፖለቲካ በአንድ መድረክ ላይ ቆመን እናያቸዋለን የሚል ሐሳብ የማይመጣለን። እንደዚህ አይነቱን ሐሳብ ለማሰብ ምናልባት መለኮት እስካረዳን ድረስ ማሰብ የማንችለውን ሐሳብ ምድር ላይ ተገልጦ እንድናይ ያደረጉን ኢትዮጵያዊ ጀግኖች ናቸው። ከዶክተር ናይ ምድር ፍጻሜ ክሳብ ዝኸውን ብምሕረት እግዚአብሔር ኣብ ላዕላይ ሰማይ ዝራኸቡ ሰባት እምበር ደጊሞም ኣብ ናይ ኢትዮጵያ ፖለቲካ ክንርእዮም ኢና ዝብል ሓሳብ ዘይመጸልና ማለት ዘይሕሰብ ነገር ከምዚ ዓይነት ሓሳብ ንምሕሳብ ከምዚ ዓይነት ሓሳብ መለኮታዊ ሓይሊ ሓጊዝና ክንሓስቦ ዘይንኽእል ሓሳብ እዩ። ኣብ መሬት ተኸሲቱ ንኽርአ ዝገበሩ ግን እዞም ጀጋኑ ክልተ ዶክተር አብይን ጌታቸውን እዮም ይዝብለና ዘሎ። አብይና ከጌታቸው ረዳ መታረቅ በላይ ለኔ ትልቁ ጉዳይ ምን መሰላችሁ? በዚህን ያክል የፖለቲካ ርቀት ውስጥ ያሉ ሰዎች ስለ ኢትዮጵያ እንደገና መፍትሄ መፈለግና እንደገና ማሰብ እንዳለባቸው በጋራ ተስማምተው ኢጓቸውን ሰብረው ህመማቸውን ትተው ከህመማቸውና ከግለሰባዊ ፍላጎታቸው በላይ ሀገር የሚባለውን ጉዳይ አስቀድመው ኢትዮጵያን ነገ የሚመጡ ትውልዶች በሙሉ ይህ ከተደፈረ ሌላ የፖለቲካ ልዩነት ሊደፈር የማይችልበት ምንም አይነት መንገድ እንደሌለ ያሳዩ ምልክቶች ናቸው። ሐሳብ አለመቀ ወንደርፉል ካብ ናይ ጌታቸው ረዳን ዶክተር አብይን ምትዕራቅ ንላዕሊ እቲ ዝገርም ታይ መስለኩም ክሳብ ክንድዚ ናይ ፖለቲካ ርሕቀት ፍልልይ ዘለዎም ሰባት ብዛዕባ ኢትዮጵያ እንደገና መፍትሒ ክፈጥሩ ከም ዘለዎምን እንደገና ክሓስቡ ከም ዘለዎምን ብሓባር ተሰማሚዖም ኢጎኦም ስዒሮም ሕማሞምን ቃንዝኦምን ተዛሓለፈ ፍቲ ኩናት ማለት ስዒሮም ካብ ናይ ቃንዝኦምን ሰብኣዊ ወይ ከዓ ውልቃዊ ድሌቶም ንላዕሊ ሃገር ዝበሃል ጉዳይ አቀዲሞም ጽባሕ ንዝመጽእ ትውልዲ ብሙሉ እዚ እንተደኣ ተደፊሩ ካልእ ናይ ፖለቲካ ፍልልይ ክድፈር ዘይክእለሉ መንገዲ የለን ከም ዘየለ ማለት እዩ ዘርአዩ ምልክታት እዮም ይዝብለና ዘሎ ዲያማ የረን እንደ ጀግንነት እየነገራችሁ በጠማማ ሐሳብ ብዙዎች እንዲቆሙ አታድርጉ። ለአቶ ጌታቸውና ለጠቅላይ ሚኒስቴሩ ብቻ አይደለም ሐሳብ ዘይምቅያርስ ጀግንነት ምዃኑ እንዳነገርኩም እንደቅ ሰባት ኣብ ቄናን ሐሳባት ደውኮም ዝብሉ አይትግበሩዎም። ይህ ለማንኛውም የፖለቲካ ኃይሎች በኢትዮጵያ ጉዳይ ላይ ትናንት የነበረው ምዕራፍ ዘግተው በመቀራረብ ኢትዮጵያ ለማዳን በቅዱስ አጠራር ከተጠራሩ ኢትዮጵያዊ ጀግኖች ብለን መቁጠር እንጂ ለምን ሐሳብን ቀየር ከሐሳቡን የካደ የቀየረ እያል ማሸማቀቅ የለብንም። ጀግኖች ኤግዛክትሊ ሐሳብ ዘይምቅየር ጅግንነት እዩ እንዳወልኩም ንሰባት ኣብ ቄናን ሐሳብ ደውኮም ዝብሉ አይትግበሩዎም። እዚ ንጌታቸው ረዳን ዶክተር አብይን ጥራሕ ዝምልከት ጥራሕ ዘይኮነ ናይ ኢትዮጵያ ፖለቲካ ጉዳይ ተማሊ ዝነበረ ምዕራፍ ዓጽዮም ብምቅርራብ ንኢትዮጵያ ንምድሓን ብቅዱስ ምጽዋዕ እንተደኣ ተጸዋዊዖም ኢትዮጵያውያን ጀጋኑ ኢልና ምቁጻር ደኣ እምበር ንምንታይ ሓሳብካ ቀይርካ ከሓዲ እናበልና ክነሸማቅቆም አይግባአናን። አይደሉም ሰተታቸውን እንደተሳሳቱ የሚያምኑ ተሳስቻለሁ ለማለትም የሞራል ብቃቱና ድፍረቱ ያላቸው ሰዎች ናቸው። እኔ በዚህ ጉዳይ ላይ ለኢፌዴሪ ጠቅላይ ሚኒስትር ጅግና ማለት ብለናለሁ ዘይጋገ ማለት አይኮነን። ጅግና ማለት ከምስተጋገ አሚኑ ንቅሬታን ቅሬታ መባልን ድፍረትን ሞራልን ዘሎ ሰብ ጅግና ዝባል
በርጅግና ዘይጋገ ማለት አይኮነን። በጣም ትልቅ ክሬዲት መስጠት እፈልጋለሁ። አንድ ጊዜ በምንኖርበት ምድር ስለ ሀሳባችንና ስለ እሳቤያችን ግለሰባዊ ፍላጎትን ከሀገር እሳቤ በታች ማስገዛት የነገን ትውልድ እያዩ የራስን ፍላጎት ዝቅ ማድረግን አስተምረውናል። አቶ ጌታቸውና ጠቅላይ ሚኒስቴሩ ያደረጉት መግባባት እነሱን እየተያዩ አይደለም ወደዚህ እርቅ የመጡት፣ የትግራይን ህዝብ እያዩ የኢትዮጵያን ህዝብ እያዩ በዚህ ውስጥ ታልፎ የሚሰራውን ነገን እያዩ የወሰኑት ውሳኔ ጭምር ነው። ለጥላቻ መማማል እናቁም። እኛን ዘመን ጌታቸው ረዳን ዶክተር አብይን ዝገበርዎ ምርድዳእ ነንሕድሕዶም እንዳተረኣያዩ አይኮኑን። እንተዳ ናይ ትግራይ ህዝብን ናይ ኢትዮጵያ ህዝብን እንዳረኣዩ እዮም። እዚ ሓሊፉ ንዝስራሕ ስራሕ ንመጻይ ንዕኡ እንዳረኣዩ እዮም ተጸዋዊዖም ክረዳድኡ ክኢሎም ይዝብለና ዘሎ። ያጨልማል። በእርጅና ዘመናችን ደግሞ እኛን የሚያሳድዱ ወጣቶች ይፈጥራል። ከዚህ የተለየ ምንም አንዳች ቅንጣት ነጥብ አይፈጥርም። በዚህ አጋጣሚ የፌዴራል ጠቅላይ ሚኒስትር ዶክተር አብይ አህመድ እና አቶ ጌታቸው ረዳ በኢትዮጵያ ፍላጎት ላይ የኢትዮጵያን ፍላጎት አስቀድማችሁ ላሳያችሁን እንደ ምሳሌ የሚሆን ተግባር እናመሰግናለን። በዚህ የምሳሌነት ተግባር ደግሞ ተቀርጻችሁ ፖለቲካዊ ፍላጎትን በማቀራረብ ላይ የምትሰሩ ሰዎች እኛ ኢትዮጵያውያኖች፣ የኢትዮጵያ ትውልዶች፣ የነገ ትውልድ ደግሞ ንጽልኢ ምምሕሓል ደው ነብል፣ ንጽልኢ ምጉስጓስ ደው ነብል። ምክንያቱ ዘለናየ ጊዜ አጸልሚቱ ምስ ሸምገልናኻ ምስ አረግዳ ምስ ዓጀስናኻ ንዓና ዘሳድዱ መንእሰያት ንሚና ንፈጥር በርካል ንፈጥሮ ለሓንቲ ረብሓ ይብሉን ይዝብለና ዘሎ። ሕጂ ኩልኻ ነፍስኻ ሓኸኽ ደንበ ፍትሒ ከምዚ ዓይነት አካይዳና ንኸይደለና ከምዚ ይተሓሳስባና እንታይ ዓይነት ኢጎአዊ ተሓሳስባ ይዝዕንወና ዘሎ። ሓቆም እዮም ጽቡቕ ትምህርቲ ዘለዋ እዚኣ ኢሎም ሕዋት ዝለኣኽለ እዮም። የቐኒየለይ ክብረት ይሃበለይ ኩልኻ ርእስኻ ሓኸኽ ማለት እዩ። ኪኒ ኢጎ ምሕሳብ ከድልየና እዩ። ካብዚ ዘይንመሃረሉ ምክንያት እንታይ ልዕሊ ጌታቸውን ዶክተር አብይን ጽልኢ ስለ ዘለኩም ዲስኹም ሕጂ መንጎ ካብ ናቶም ዝሰፍሕ ጽልኢ ዋሪቲን ጋይስ ናብ ልብኹም ተመለሱ። ያ ሰሚዕና ያዶ ተረዲኣትኩም ክትከውን ተስፋ ገብር። ሕጂ ንሕና ከም ሕብረተሰብ ከም ህዝቢ ነዞም ዝጋገዩ ዩቲዩበራት ድዮም አላገለ ብኸመይ ኢና ክንገንሖም ዝግባአና? እንታይ ተራና ክንፃወት ይግባአና? ሓደ መርኣያ እዚኣ ሕጂ ናባይ ብዝወሰደዱለይ ቪድዮ ብዙሓት ሰባት ነዚ ተዛረበሉ ከምዚ ጌርካ ክትገንሖም እንደሌካ ኣለና ኢሎም ቪድዮ ዝለኣኹለይ ሰባት ብዙሓት እዮም ማለት እዩ። ጽቡቕ ከምዚ ዓይነት ምትእሳር እንተደኣ ጌርና ከም ህዝቢ ክንገንሖም እንተደኣ ንጅምር ኮይና ክጥንቀቑ ይኽእሉ እዮም። ኩሉ ግዜ ዝብለኩም ዘያ ኢድ ንኢድ ተተሓሒዝና ህዝቢ ስክጋገዩ ከሎ ውሆ ክንብል ክንክእል ኣለና። ሕጂ ፃውዒት ይግበረሎ ክትዓረቑ ክትዕረቑ ትክእሉ ኣለኩም። ተዘይ ኮይኑ ከምዚ ተፈናቲትካ ተተፋኒንካ አፍንጫ ሕድሕድ እንዳተናዳደፍካ ዝኸውን ነገር የለን፣ ዝቕለስ ቃልሲ የለን። ስነ ስርዓት ክገብሩ እንተደኣ ኮይኖም ንሕና ኢና ስነ ስርዓት ነግብሮም ማለት እዩ። ወይ ውሕዳት ሰባት ስለንዛረብ ስለንነቅፍ ዘለና ኢና እምበር ኩሉ ሆተ ዝብል ስነ ስርዓቶም መሓዙ አካይዳኹም ሕማቕ ኣሎ። ናይ ደለይት ፍትሒ ዩቲዩበራት ስነ ስርዓት ግበሩ። ንህዝቢ ዝውክል አካይዳ ትኸዱ የለኹምን ይብለኩም ኣሎ ህዝቢ። ልዕሊ 50 ዝኸውን ቪድዮታት ይመፂና ብዘይ ምግናት ተዛረበላ ዝብል ማለት እዩ። ቴንክ ዩ ኣብ ጎነይ ምህላውኩም ይዘርኢ እዚ ያቐኒየለ ዩቲዩበራት ስነ ስርዓት ግበሩ ብለኩም ኣሎ ህዝቢ። አካይዳኹም ንህዝቢ ዝውክል ኣይኮነን ትበሃሉ ኣለኹም። ንዕቀት ህዝቢ ተርኢ ኣለኹም ማለት እዩ። ኢጎኹም ኣወጊድኩም ከምዚ ናይ አብይ አሕመድን ዶክተር አብይን ናይ ጌታቸውን ዝገበርዎ እዛ ዘቕረብኩልኩም ቪድዮ ልክዕኹም እተሓሳስባ ክህልወኩም ክኽእል ኣሎ። ንህዝቢ ኢና ንቃልስ ንህዝቢ ኢና እንደክም ትብሉ እንተደኣ ኮንኩም ተዘይ ኮይኑ ህዝቢ የንፀርፅር እዩ ዘሎ በዚ ትገብርዎ ዘለኹም ሕማቕ ስራሕ። ስነ ስርዓት የድሊ ንዓና ዝውክልና ዩቲዩበራት ንደሊ ኣለና ንሕና እትን ኣይብልን እየ ዘለኹ። ሕጂ ኩልኻ ናይ ኢጎ ስራሕ ኢኻ ትሰርሕ ዘለኻ
يتيبرات طرح زيكون كمان كله بحفش نفسه وكف إرتراوي سنة سرعة تقبر له أخمتي زلنا شجر نعود نصوارق أكايدا يكوننا نخيد زلنا